ኣርእስታቱ ብምቕዳም ዜና እንሆ። ኣብ ንኡስ ዞባ ዓዲ ዃላ ንክኢላታት ሕርሻ ስልጠና ተዋሂቡ። ማዕከን መኸተ ኮቪድ-19 ንምስሳን 100,000 ናቕፋን 50,000 ዶላርን ተወፍዩ። ሰራዊት ኣሜሪካ ኣብ ደቡባዊ ሸነኽ ከተማ ባግዳድ ዓስኪሩሉ ዝጸንሐ መደበር ንሰራዊት መንግስቲ ዒራቕ ኣረኪቡ። ነፈርቲ ኲናት እስራኤል ኣብ ልዕሊ ዕላማታት ሶርያ ደብዳብ ከም ዘካየዳ ተቓሊሑ። ዝርዝሩ ሓበሬታ ካብ ሚኒስትሪ ጥዕና። ኣብ ከባቢታት ዓሰብን ሰንዓፈን ኣብ ዝርከብ መወሸቢ ማእከላት ተዓቒቦም ንዝጸንሑ ትማሊ 25 ሓምለ ብዝተገብረ ናይ ላቦራቶሪ መርመራታት ክልተ ሰባት ብኮሮና ቫይረስ ተለኺፎም ጸኒሖም። ክልቲኦም ሕሙማት ኣብ ዝሓለፈ ሳምንታት ካብ ኢትዮጵያ ብፍንው ዝተመልሱ ዜጋታት እዮም። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 263 በጺሑ ኣሎ። 189 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ ከለዉ፣ 74 ድማ ኣብ ሆስፒታላት ተዓቒቦም ይርከቡ። ምንቅስቓስ ህዝቢ ካብ ሓደ ሃገር ናብ ካልእ ብደረጃ ዞባና ተኣጊዱ እኳ እንተሎ፣ ዋሕዚ ካብ ኢትዮጵያ፣ ሱዳን፣ ጅቡትን የመንን ብመሬትን ባሕርን ብፍኑው ዝምለሱ ዜጋታት ዛጊት ስለ ዘየቋረጸ፣ ናብ ኤርትራ ናይ ዝተመልሱ ዜጋታት ድምር 11,650 በጺሑ ኣሎ። ሚኒስትሪ ጥዕና፣ 25 ሓምለ 2020። ኣብ ንኡስ ዞባ ዓዲ ዃላ ካብ 12 ንኡስ ዞባታት ደቡብ ንዝተዋጽኡ 30 ክኢላታት ሕርሻ ዘመናዊ ቴክኖሎጂ ብምጥቃም ኣንበጣ ብዛዕባ ዝረኣየሉ ግዜን ቦታን ስሉጥ ሓበሬታ ንምትሕልላፍ ዝሕግዞም ስልጠና ተዋሂቦም። ኣብ ሚኒስቴር ሕርሻ ሓላፊ ኣሃዱ ሳገምቲ ባልዓት ኣቶ ቴድሮስ ስዩም ንዕላማ ናይቲ ኣብ ክልተ እብረ ዝተዋህበ ስልጠና ብዝምልከት ኣብ ዝሃቦ ሓበሬታ፣ ስነ ፍልጠታዊ ሜላታት ተጠቒምካ ብዛዕባ ተርእዮ ኣንበጣ ስሉጥን ዝተማእከለን ሓበሬታ ምእካብ ኣብ እዋኑ ንምቁጽጻሩ ውሁድ ስራሕ ንምዕያይ ምዃኑ ገሊጹ። ኣመሓዳሪ ንኡስ ዞባ ዓዲ ዃላ ኣቶ ዓንደ መስቀል ኣድሓኖም ብወገኑ፣ ሰልጠንቲ ቀሲሞምዎ ዘለዉ ፍልጠት ነቲ ብዘልማት ክካየድ ዝጸንሐ ንጥፈታት ዘህብትምን ዘማዕብልን ስለ ዝኾነ፣ ንኹሉ እንተታት ድሉዋት ኮይኖም ክጸንሑ ኣተሓሳሲቦም። ሰልጠንቲ ብግዲኦም ዝቐሰምዎ ፍልጠት እዋናውን ኣገዳስን ምዃኑ ብምጥቃስ፣ ምትሕብባር ህዝቢ ከይፍለዮም ኣዘኻኺሮም። ማዕከን መኸተ ኮቪድ-19 ንምስሳን ኣብ ውሽጥን ወጻእን ዝነብሩ ዜጋታት ብዝገብርዎ ዘለዉ ቀጻሊ ወፈያታት ልዕሊ 100,000 ናቕፋን 50,000 ዶላርን ኣብ ሕሳብ ሃገራዊ ባንክ ኣታዊ ከም ዝኾነ ዕለታዊ ጸብጻብ ሚኒስትሪ ጥዕና ኣፍሊጡ። ነዚ ዝምልከት ዝተዳለወ ጸብጻብ ኣሎ፣ ናብ ገብረ መስቀል። ብመሰረት እቲ ጸብጻብ፣ ኤምባሲ ኤርትራ ኣብ ዋሽንግተን ዲሲ ሕቡራት መንግስታት ኣሜሪካ 50,000 ዶላር፣ ትካል ቀለማትን ኬሚካልን ናሽናል ኣኽሊሉ ሳሙኤል 30,000 ናቕፋ፣ ወነንቲ ፈራሜንታ ከተማ ከረን 18,000 ናቕፋ፣ ማሕበር ትራንዚተራት ጉምሩክ ኣስመራ ባቡር ምድርን ኤርፖርትን 8,000 ናቕፋ፣ ማሕበር ኣቡነ ሊባኖስ ኣባ መጣዕ ክሳድ ዳዕሮ ተቐማጥ ኣስመራ፣ ከምኡውን መጥሓን በርበረ ኣስመሮም ተስፋማርያምን 3,000 ናቕፋ ለጊሶም። ብተመሳሳሊ ስሙ ክጥቀስ ዘይደለየ ወናኒ ባር 2,500 ናቕፋ፣ ማሕበር ምትሕግጋዝ በዓለ እዝግሄር ጎዳይፍ፣ ማሕበር ምትሕግጋዝ በዓለ ማርያም ዓዲ ሕፈራ ተቐማጥ ኣስመራ፣ ማሕበር ምትሕግጋዝ ስላሴ ባምቡቆ ተቐማጥ ኣስመራ፣ ወናኒ ባር ሳሕል ብሌን፣ ማሕበር ምትሕግጋዝ በዓለ ማርያም ዓዲ ቡስ ተቐማጥ ኣስመራን ማሕበር ምትሕግጋዝ ቅድስቲ ማርያም ዓዲ ጎልጎል ንኡስ ዞባ ደቀምሓረ ተቐማጥ ኣስመራን ድማ ከ2,000 ናቕፋ ወፍዮም ኣለዉ። ብዘይካዚ ቤት ቁርሲ ልዋም፣ ማሕበር ምትሕግጋዝ ቅዱስ ጊዮርጊስ ዓዲ ወግሪ መንደፈራ ተቐማጥ ኣስመራ፣ ትካል መጥሓን እኽሊ ኣለም ገብራይ፣ ትካል ናይ ህዝቢ ጉዳይ ጸሓፍን ኣማኻሪ ሕግን ምስላጥን ብርሃነ ሃይለ፣ ማሕበር ምትሕግጋዝ ሚካኤል ሰሜን ዓዲ ዃላ ተቐማጥ ኣስመራ፣ ማሕበር ኪዳነ ምህረት ደቂ ዓዲ ቀረጽ ተቐማጥ ኣስመራ፣ መሸጣ ኣሕምልትን ፍረታትን ብርሃነ ኣብርሃ፣ መሸጣ ኣቑሑ ገዛ ብርሃነ በርሀ፣ ማሕበር ቅዱስ ጨርቆስ ዓዲ ጉላ ተቐማጥ ኣስመራን ቤት መግብን መስተን ኣልማዝን ነፍሲ ወከፎም ሓሓደ ሽሕ ናቕፋ ኣበርኪቶም። ከምኡውን ቤት ስፌት መጋረጃን ሳሎንን ዓብደረዛቕ ኣሕመድ፣ ትካል ስፉይ ክዳን ሑሴን ከድር፣ ቤት ስፌት ሳሎንን መጋረጃን እድሪስ ካሕሳይ፣ ማሕበር ምትሕግጋዝ በዓለ ማርያም ዓዲ ሕይስ ተቐማጥ ኣስመራን ድኳን ግደይ ተስፋ ምህረትን 1,000 ናቕፋ ንመሰሰኒ ማዕከን መኸተ ኮቪድ-19 ወፍዮም። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ሰራዊት ኣሜሪካ ኣብ ደቡባዊ ሸነኽ ከተማ ባቕዳድ ዓስኪርሉ ዝጸንሐ መደበር ንሰራዊት መንግስቲ ዒራቕ ከም ዘረከበ ማዕከናት ዜና ኣቃሊሐን። ኣንጻር ሽበራዊ ጉጅለ ዳዕሽ ክቃለስ ከም ዝጸንሐ ዝሕብር ሰራዊት ኣሜሪካ፣ ኣብዚ ዓመት እዚ ሸውዓተ መዓስከራቱ ንሰራዊት ዒራቕ ከም ዘረከበ ጸብጻባት ይጠቕሱ። እዚ ስጉምቲ እዚ ኣንጻር ሽበራ ክካየድ ዝጸንሐ ቃልሲ ከም ዝተዓወተ ዝሕብር ምዃኑ እዮም ኣዘዝቲ ሰራዊት ኣሜሪካ ዝገልጹ ዘለዉ። ይኹን እምበር፣ ብፍላይ ኣብዚ ዓመት እዚ ኣንጻር ሰራዊት ኣሜሪካ ኣብ ዒራቕ ዝካየድ መጥቃዕትታት ከም ዝዛየደ ዝሕብሩ ናይ ቀረባ ተዓዘብቲ፣ እቲ ናይ ምርኽኻብ ስጉምቲ ጸጥታዊ ስግኣት ዝፈጠሮ ክኸውን ከም ዝኽእል ይእምቱ። ኣብዚ ዓመት እዚ ጥራይ ንመዓስከራት ኣሜሪካ ኣብ ዒራቕ ዕላማ ዝገበረ ብውሕዱ 10 መጥቃዕትታት ሮኬት ከም እተፈጸመ ጸብጻባት ይገልጹ። ባይቶ ዒራቕ ኣብ ፈለማ ዝሓለፈ ወርሒ ጥሪ ኣብ ሃገሩ ዓስኪሩ ዘሎ ሰራዊት ኣሜሪካ ክወጽእ እኳ እንተወሰነ፣ ወተሃደራውን ጸጥታውን ተልእኾኣ ከም ዘይተወደአ ዝገለጸት ኣሜሪካ ግና ነቲ ውሳነ ከም ዝነጸገቶ ኣይርሳዕን። ብኣሜሪካ ዝምራሕ ልፍንቲ ሃገራት ምዕራብ ካብ 2003 ኣብ ዒራቕ ወተሃደራዊ ምትእትታው ይገብር ከም ዘሎ ይፍለጥ። እቲ ግዳማዊ ምትእትታው ሓደ ካብ ጠንቅታት ናይቲ ኣብ ዒራቕ ተኸሲቱ ዘሎ ጸጥታዊ ቅልውላው ምዃኑ ምስቲ ከባቢ ቅርበት ዘለዎም ወገናት ይሕብሩ። ነፈርቲ ኲናት እስራኤል ኣብ ልዕሊ ዕላማታት ሰራዊት ኣውራጃ ቁናጥራ ደብዳብ ከም ዘካየዳ ማዕከናት ዜና ሶርያ ሓቢረን። በቲ ትማሊ 24 ሓምለ ዝተፈጸመ መጥቃዕቲ ዛጊት ቁጽሮም ዘይተነጸረ ሓያሎ ሰባት ከም ዝቖሰሉን ከቢድ ንዋታዊ ዕንወት ከም ዝወረደን እቲ ሓበሬታ ብተወሳኺ ኣፍሊጡ። መንግስቲ ሶርያ እቲ መጥቃዕቲ ንምትፍናን ክልቲኤን ሃገራት ዘጋድድ ምዃኑ ብምግላጽ ኮኒንዎ ኣሎ። እስራኤል ኣብ ልዕሊ ዕላማታት ሶርያ መጥቃዕቲ ኣየር ክተካይድ እዚ ናይ ፈለማ ከም ዘይኮነ ዝሕብሩ ጸብጻባት፣ ብሰንኩ ሰብኣውን ንዋታውን ክሳራታት ከም ዝወርድ የረድኡ። ባርከስ ክቡራት ተኸታተልቲ፣ ዜና ተፈጺሙ ኣሎ። ምስ ዝተረፉ መደባትና ንሓድገኩም።